ሎም መዓልቲ ኣብ ውሽጠይ ዝተመላለሰትኒ ቃል ወይ ከዓ ከም ኣርእስቲ ድሕሪ ብርቱዕ ማዕበል ዘሎ ሰላም እያ ትብል ማለት እዩ። ድሕሪ ብርቱዕ ማዕበል ሰላም ኣሎ። ድሕሪ ብርቱዕ ውግእ ሰላም ኣሎ። ሕጂ ናይ ግሊ ህይወትና ክንወስዶ ኢና፣ ብኣባይትና ክንወስዶ፣ ብከተማ ክንወስዶ፣ ብሃገር ክንወስዶ፣ ብኩሉ በቲ ክንሰምዖ ዝደለናዮ ጌርና ብኡ ጌርና ክንሰምዖ ኢና። ስለዚ ኣብ ህይወትና እግዚኣብሄር ዝበሎ እዩ ዝኸውን። ስለ ዝኾነ ብዙሕ ማዕበላት፣ ብዙሕ ነገራት ክሕለፍ ይከኣል እዩ። ኩሉ ሰብ እንታይ ዝመስል ክዳን ተኸዲንና ጽቡቕ፣ ናይ ውሽጢ ስለ ዝኾነ፣ ዘይረኣይ ስለ ዝኾነ፣ መንፈሳዊ ነገር ካብ መንፈሳዊ ስለ ዝኾነ፣ ብዓይኒ ስጋ ስለ ዘይረኣይ ግን ንሓልፍ፣ ንነብር፣ ብሓንሳብ ተሓቋቒፍና ከም ዘለና ጽቡቕ ኣለና። ግን እንታይ እዩ ሰብ በየናይ ይሓልፍ ግና ማንም ኣይፈልጦን፣ እግዚኣብሔር ጥራይ ዝፈልጦ፣ ባዕሉ እቲ ሰብ ከዓ ብኡ ይሓልፍ ማለት እዩ። ምናልባት ኣብ ብርቱዕ ውግእ፣ ማዕበላት፣ ዝተፈላለየ መገዲ እንሓልፍ ሰባት ኣለና ድሕር ደኣ ኮይንና፣ ሓደ መዓልቲ ክውዳእ እዩ፣ ሰላም ኣሎ እዩ ዘሎ ማለት እዩ። ስለዚ እዋን እግዚኣብሔር ይመስገን ኣብ ህይወትና ኣብ ኩሉ። እዚ ንምሳሌ ዝኾኑና ካብ መጽሓፍ ቅዱስ እንዳረኣና ክንመሃር ኢና። ገለ ነገር ከዓ ክተርፈልና እዩ ኢለ ከዓ ይኣምን። ማዕበል፣ ካብ ኤርፖርት ክወፅእ ከለኹ፣ ሓንቲ ጽቡቕቲ መጽሓፍ ረኺበያ፣ ይደልያ ዝነበርኩ ትግርኛ ብትግርኛ ትርጉም፣ ናይ ዲክሽነሪ ማለት እዩ። ሕጂ ነዛ ማዕበል ትብል ከምዚ ገይሩ ተርጊምዋ። ከም ሞገድ ናብ ሓደ ኣንፈት ዝወስድ ዘይኮነስ፣ ኣንፈቱ ናብ ዘይፍለጥ፣ ሓንሳብ ናብቲ ሓንሳብ ናብቲ ዝገላብጥ፣ ዕግርግርን ምግልባጥን ምንቅስቓሳትን ሕንፍሽፍሽን ዝበለ ሞጎዳት እዩ ማለት እዩ። እታ ሞጎድ ትብል ንርእሳ እውን ንዓ እውን መጽናዕቲ የድልያ ነይሩ። ምክንያቱ ሓዳሽ ነይራ ንዓይ እታ ቃል። ሞጎድ ማለት ከዓ ዌቭ ይበሃል ማለት እዩ። እዚ ርኢና ድሕር ደኣ ማዕበላት ኮይና ድሕር ደኣ ርኢና ሓደ ንላዕሊ ይኸይድ ከምዚ እንዳበለ ዌቭ ትገብር ከምዚ እዩ። እዚ ማዕበል ኢልና ሕጂ ክንሪኦ ኢልና ዘለና ግና ኣንፈቱ ናበይ ከም ዝወስደካ ዘይፈለጥ ማዕበል ማለት እዩ። ይመጽእ እቲ ማዕበላት ግን ናብቲ ተበልካ በቲ ወስደካ፣ በቲ ተበልካ በዚ ተዕርኻዮ በቲ ይኸይድ፣ ከምዚ ክኸውን እየ እንተበልካ በቲ ከዓ ገለ ይመጽእ። ሕጂ ኣንፈትካ ናብ ዘይትፈልጦ ነገር ከዓኒ ይወስደካ። ከምዚ ዓይነት እዩ። ኣብዚ ከምዚ ዓይነት ኩነታት ማለት እዩ። ሰብ ማለት እዩ። ሰብ እዩ፣ ኣይትፈልጦን ኢኻ። ሰብ ጥቓኻ ኮፍ ኢሉ ዘሎ ሲ በየናይ ማዕበል ይሓልፍ ኣሎ ኣይንፈልጦን ኢና ማለት። ስለ ዝኾነ ብዝተፈላለየ መገዲ ክሕለፍ ይከኣል እዩ። ህይወት ትበሃል ስኒ ቀላል ኣይኮነትን። ክዳን ተኸዲንካ፣ በሊዕኻ፣ ሰቲኻ፣ ደቂስካ፣ ተሲእኻ፣ ሰሪሕኻ፣ ዝኣተኻ፣ ገንዘብ ተዘምጻኻ፣ እሱ ማለት ኣይኮነን እቲ ህይወት። እዚ ናይ ዕለት እንጌራና ሎሚ ሃበና እዩ። ህይወት ግና በቃ እንዳሰራሕኻ ከለኻ፣ እንዳበላዕኻ ከለኻ እውን ባዕሉ ማዕበል ኣሎ። እንዳደቀስካ ከለኻስ ማዕበል ኣሎ። ምስ ሰብ እንዳተዘናጋዕኻስ ማዕበል ኣሎ። ሓደ ሓደ ግዜ በቃ ምስ ሰባት እንዳዕለልካ ከለኻስ ውሽጥኻ ግን ብማዕበል ይኸይድ እሞ ትውሰድ፣ ትኸይድ በቃ ይወስደካ፣ ሓሳብካ ይውሰድ፣ ገለ ይኸይድ፣ በቲ ይመጽእ ገለ። እንታይ ኮንካ ኢኻ ዕርፍ፣ ትሰምዓኒ ዶ ኣለኻ ይብለካ ሰብ። ኣብ ማዕበል እዩ ዘሎ ማለት እዩ። ስለዚ ሓደ መዓልቲ ግና ንማዕበላት ጸጥ ዘብል እግዚኣብሔር ኣሎ ማለት እዩ። ስለዚ ናይ ጸጥታ ዘመን ኣሎ፣ ናይ ሰላም ግዜ ኣሎ፣ ንውግእ ግዜ ኣሎ፣ ንሰላም ከዓ ግዜ ኣለዎ። ስለዚ ግዜኻ ተጸበ፣ ግዜኻ ተጸበይ፣ እግዚኣብሔር ይበጽሕ ኣምላኽ። እንታይ ኢሉ ቃል እግዚኣብሔር? እግዚኣብሔር ድማ ንሳራ ብምንታይ በጽሓ? በቲ ግዜኣ እንታይ ገበራ? በጽሓ። በቃ ናይ ምብጻሕ ዘመን ኣሎ። በቃ ዘይተተንከፍኩ፣ ዘይተበጻሕኩ ንብሎ ነገራት ኣሎ። ሕድላ ኮይኑ ስኒ ናይ ምብጻሕ ዘመን ኣሎ። ንኹል ግዜ ኣሎ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኣምላኽና ስቕ ኢሉ፣ በቃ ስቕ ኢሉ ይኮነን ኣምጺና፣ ስቕ ኢሉ ይኮነን ናብ ክርስቶስ ኣምጺና፣ ስቕ ኢሉ ይኮነን ከምዚ ኣኻኺብና ዘሎ። ስቕ ኢልና ክንማሙቕ ኣይኮንናን። በቃ ኣብ ሓንሳብ ዓይኒ ንዓይኒ ተረኣይና፣ ኣብ ሰሙን ሰሙን ተናፋፊቕና ከመይ ኣለኻ፣ ደሓን ዶ ኣለኻ፣ እዚ ጥራይ ኣይኮነን ደሊና። እግዚኣብሔር ኣብዚ ምድሪ እዚ ብኣና ገይሩ ክዓዮ ዝደልዮ ነገራት ኣለዎ ማለት እዩ። ስለዚ ብምንታይ ይሕልፈና ግን እግዚኣብሔር? ብሓዊ ይሕልፈና፣ ብማዕበል ንሓልፍ፣ ብዝተፈላለየ መገዲ ክንሓልፍ ንኽእል ኢና። ስለዚ ግዜ ግን ኣሎ፣ ናይ ራህዋ ግዜ ኣሎ፣ ናይ ምውፃእ ግዜ ኣሎ፣ ናይ ጥሒስካ ናይ ምውፃእ ዘመን ከዓ ኣሎ እዩ ማለት። ስለዚ ክንወፅእ ኢና፣ ንሕለፎ ብዝተፈላለየ ብህይወትኪ ድዩ፣ ብህይወትካ ድዩ፣ ብናብራ ድዩ፣ ዝሕለፍ ኣሎ። ድሕዳ ኮይኑ ሓደ መዓልቲ መሰስ ኣላ። ስለዚ እዚ ርኢናዮ ኣለና ማለት እዩ። ንማዕበል ኢልና ሕጂ ክንሓስብ ከለና፣ ብማዕበል ዝሓለፍኩም ሰባት፣ ዝረኣይ ማዕበላት ጉዕዛዊ ዓለም ማለት እዩ። ብኡ ዝሓለፍኩም ሰባት ኣለኹም ኢኹም። እቲ ማዕበል ክትዝክርዎ ከለኹም ምናልባት ገለገሊኦም ክዝከረሎም እውን ኣይደልዩን እዮም። ኣብቲ ውሽጦም ብዙሕ ነገራት ስለ ዝሓልፍ። ንሕና ዘይሓለፍና ከዓ ብምስማዕ ጥራይ ስለ ዝኾንና ንምስማዕ እዩ። በቃ ምስማዕ ከዓ፣ እዝኒ ከዓኒ ንምስማዕ ከዓ እንታይ ትገብርን እያ? ኣይትጸግብን እያ፣ ስቕ ኢላ እያ ትሰምዕ። ግን በቃ፣ ኣብቲ ኩነታት ስለ ዘይኣተናዮ ጽንጽዋይ ክኾነና ይኽእል እዩ። እቲ ብኡ ዝሓለፈ ግና እቲ ነገር ክዝክሮ፣ ገለገሊኦም ማይ ዝበሃል ክዝክሩ ከለዉ የዒንቶም ሸፊኖም ዝኸዱ ሰባት ኣለዉ። ምኽንያቱ እቲ ዝሓለፎ ማዕበል ስለ ዝርእይዎ ማለት እዩ። ኣብ ገምገም ባሕሪ እንዶ ንኺድ፣ ኣብ ገምገም ባሕሪ እሞ ንኺድ፣ ንፋስ ምስ መጸ ነቲ ማዕበል ክገላብጦ ከሎ፣ ሕጂ እቲ ብርቱዕ ንፋስ መጺኡ ነቲ ማይ፣ ነቲ ባሕሪ ከገላቢጡ፣ ገላቢጡ ኣብቲ ጫፍ ከብጽሖ ከሎ እንታይ ይገብር? ሻሕ ክብል ከሎ እዚ ልብኻ እውን ይስንብድ እዩ ምስኡ። ስለዚ በቃ ማዕበል ክትዝክር ከለኻ ሲ ጽቡቕ ኣይኮነን፣ ጥዑም ኣይኮነን ማለት እዩ። ስለዚ እንኳን ዶ ክትኣትዎ ኣብቲ ኩነታት ክትካፈሎስ ክትሰምዖን ክትርእዮን እውን የፍርሃካ እዩ ማለት እዩ። ስለዚ ግን ሰብ ግን ብኸምኡ ይሓልፍ፣ ሰብ ግን ይሓልፍ። በቃ ኣይትሓለፍ፣ ይሓልፍ ሰብ። ሕጂ ናይ ባሕሪ ጥራይ ንርኣዮ፣ ኣብ ህይወትና ንብል ዘለና እሱ ዝሓለፎ ሰብ ገሊ ብሕማም በቃ ብርቱዕ ሕማም ይሓልፍ፣ ብርቱዕ ስቓይ ይሓልፍ። ክነግሩኻ ከለዉ ሕማሞም ከምዚ ሓሊፈ ከምዚ ሓሊፈ ክብሉ ከለዉ እቲ ቃንዛ ገለ ክነግሩኻ ከለዉ ሰባት እቲ ቃንዛ ስለ ዘይረኣይ፣ ስለ ዘይንሪኦ፣ ስለ ዘይንሰምዖ ንዓና እቲ ዝሓልፎ ዘሎ ሰብ ግና እሞ ካብዚ ወፂአ ኢሉ ክብል ከሎ እሱ ንገዛእ ርእሱ እንታይ እዩ? ማዕበል እዩ። ስለዚ እግዚኣብሔር ካብ ማዕበላት የውፅእ ማለት እዩ። እሱ ኢና ክንሪኦ። ኤርምያስ 29:11 ክሳብ 12 ዘሎ ኩሉ ግዜ ንብሎ ቃል እዩ፣ ሓድሽ ቃል ኣይኮነን። ወይ ንሪኦ ዘለና ቃል እውን ዝበሃል ዘሎ ኣርእስቲ እውን ንገዛእ ርእሱ ምድጋም እዩ። ካልእ ፍሉይ ነገር የለን ማለት እዩ። ኤርምያስ 29 ሲ ኩላትና ኢና ንፈልጣ። ትንቢት ኤርምያስ ቁፅሪ ምዕራፍ 29 እንታይ ኢሉ ሲ? ምዕራፍ 29 ትንቢት ኤርምያስ ካብ ቁፅሪ 11 ዘሎ እንታይ ኢሉ ሲ? ኣነ ኢሉ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩም ሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር ይብል ማለት እዩ። ስለዚ ኣምላኽ ዝሓስቦ ሓሳብ ኢና ሕጂ ኩሉ ግዜ ክንፈልጦ ከለና፣ ንሕና ከም ክርስትያናት ኢና ንዛረብ ዘለና። ኣምላኽ ብሓደ መገዲ ክንሓልፍ ከለና እግዚኣብሔር ኣብዚ መገዲ እዚ እንታይ እዩ ሓሳቡ ኢልና ኢና ክንምርምር ዘለና ማለት እዩ። ኣምላኽ ንነፍሲ ወከፍና ዘለዎ ሓሳብ ሓሳብ ሰናይ እዩ። እዚኣ ናትና ማሕተምና ክትከውን ኣለዋ ማለት እዩ። ኣምላኽ ኣብ ልዕለይ እንታይ እዩ ዘለዎ? ሰናይ ሓሳብ እዩ ዘለዎ። ጽቡቕ ሓሳብ እዩ ዘለዎ። ብዝሓልፎ ዘበለ ኩሉ፣ ብዝኸዶ ዘበለ ኩሉ ኣምላኽ ኣብኡ ንዓይ እንታይ ኣለዎ? ሰናይ ነገር ኣለዎ፣ ጽቡቕ ነገር ኣለዎ። በቃ እዚ ከምዚ ሰንደቕ ዕላማ ከምኡ ጌርና ኢና ንኸይድ ዘለና ማለት እዩ። እግዚኣብሔር ንዓይ ዝሓስበለይ ሓሳብ ሰናይ፣ ሓሳብ ጽቡቕ እምበር ናይ ክፉእ ሓሳብ ኣይኮነን። ናትና እዚ፣ እዚ ውርሻና እዩ። ኣምላኽ ንዓይ ዝሓስበለይ፣ ንዓኻ ዝሓስበልካ፣ ንዓኺ ዝሓስበልኪ ሓሳብ ሰናይ እዩ፣ ሓሳብ ጽቡቕ እዩ ዝሓስብ እግዚኣብሔር። በቃ ካብኡ ሓሳብ ካብኡ ወፃኢ የብሉን። ግን ነቶም ንኣምላኽ እንታይ ዝገብሩ እዩ? ዘፍቅሩ እዩ። ከም ምኽሩ ኸዓ ዝተፀውዑ ዘበለ ኩሉ እዩ ከምኡ ኢሉ ኣሎ። ስለዚ ብንሓልፎ ዘበለ ኩሉ ኣምላኽ ኣብኡ እንታይ ኣለዎ? ሰናይ። ኣብ ሰናይ ዘይመስል ሰናይ ክወፅኦ እዩ ደይንብሎ ኩነታት ሲ ኣብኡስ ኣምላኽ ሰናይ የውፅእ ማለት እዩ። ካብቲ በላዒ እንታይ ይወፅእ? ካብ ኣንበሳ መዓር ይወፅእ ድዩ? ኣንበሳ መይቱ ሲ እንታይ ኢኻ ኣብኡ ድሕሪ ኣቕሪብካ እንታይ ክኸውን ነይርዎ? ጨና እዩ ክኸውን ነይርዎ። ብላ ኩሉ ነገራት ስኒ ደፈንፍን ነገር እዩ። በቃ ግን ካብኡ እንታይ ወፂኡ? በቃ ካብቲ ክበልዓካ ዝመፀ ነገር ሲ ካብኡ እንታይ ይወፅእ? ምስ እግዚኣብሔር መዓር የውፅእ ማለት እዩ። በቃ ክብሪ ንኣምላኽ ይኹን። ንምሳሌ ክኾኑና ኢለ ዝሓሰብኩም ሰባት ኣለዉ ማለት እዩ። ዮሴፍ ኣብ ዘመን ህይወት ናይ ዮሴፍ ድሕር ዳኣ ርኢናዮ፣ ኩሉ ኩነታቱ ድሕር ዳኣ ርኢናዮ፣ ምዕራፍ ዘፍጥረት 37 እዩ ዝጅምር። እቲ ታሪክ ስለ ንፈልጦ ግን ድሓን ንገንጽሎ እሞ ኣብኡ ዝኾነ ነገራት ገለ ክንርኢ ንኽእል ኢና። ዮሴፍ ይብለና ሲ ወዲ 17 ዓመት ምስ ኮነ ምስ ኣሕዋቱ ጥለ በጊዕ ይጓስ ነበር ኢሉ። ንሱ ብንእስነቱ ከሎ ኸዓ ምስ ደቂ ቢልሃን ምስ ደቂ ዚልጳን ኣንስቲ ኣቦኡ ነበረ። ዮሴፍ ድማ እቲ ክፉእ ወረ ነቦኦም የምጽኣሉ ነበረ። እስራኤል ንዮሴፍ ወዲ እርግኑ ነበረ እሞ ሓለፋ ኩሎም ደቁ ይፈትዎ ነበረ። ወለ ዝብል ቀሚሽ ከኣ ገበረሉ ይብል ማለት እዩ። ስለዚ ብዛዕባ ዮሴፍ ክንሓስብ ከለና ሕጂ ኣብ ናይ ዮሴፍ ኣተሓሳስባ ክንኣቱ ኢና። ዮሴፍ በብኡ እንታይ እዩ ድብል ዘሎ? ፍቱው እዩ፣ ፍቁር እዩ፣ ኣዝዩ ዝፈትዎ፣ ጽቡቕ ክዳውንቲ ከዲንዎ፣ ወለ ዝብል ክዳን ከዳዲኑ ንወዱ ኣብ ማእኸል ኣሕዋቱ እንታይ ገብሮ ነይሩ? ወለል የብሎ ነይሩ። ስለዚ ክሓስብ ከሎ ኣነ በቦይ ጥራይ ደይኮንኩስኒ ወላ ብኣሕዋተይ እውን ይፍቶ እየ ዝብል ግምት እውን ነይርዎ ክኸውን ይኽእል እዩ። ኣብኡ ርእይቶ ክንዘራረብ ማለት እዩ። ኣብዚ ልቢ እዚ ኣብዚ ሓሳብ እዚ ከሎ ኩነታት ግን እንታይ ገይርዎ ማለት እዩ? ሓደ እዋን ተገላቢጡ በቲ ሓደ ብግርህነቱ እናተመላለሰ ምስ ኣሕዋቱ ጽቡቕ ኣለኹ እንዳበለ እንታይ ገይሩ? ሕልሙ ነጊርዎም፣ እቲ ራእዩ ነጊሩ፣ ከምዝን ከምዝን ኩነታት ምስ ኮነ ሓደ መዓልቲ ግን እንታይ ተኮይናቶ ማለት እዩ? ማዕበል ተላዒልዎ። እሱ ፈጺሙ ኣይሓሰቦን። ፈጺሙ ኣብ ግምት ኣሕዋተይ ክለዓሉኒ እዮም ዝብል ሓሳብ ዋላ ሓደ ኣይነበሮን። ገለ ነገር ክመጽእኒ እዩ ዝብል ሓሳብ ኣይነበሮን። ተላኢኹ ንኣሕዋቱ ክኸይድ ከሎሲ ሰላም ኣሎ ኢሉ እዩ ከይዱ። ግን ኣብቲ ሰላም ኣሎ ኢሉ ዝኸዶ ኣብኡ ግን እንታይ ጸኒሕዎ? ማዕበል ጸኒሕዎ። ማዕበል ጸኒሕዎ። ማዕበል ክመጽእ እንድዩ እንዳበልካ ኣይኮንካን ትኣትዎ። ማዕበል ሃንደበት እዩ ዝመጽእ። ንፋስ ዱብ ኢሉ ዝመጸካ፣ በቃ ዘይተሓስበ ነገር ይመጽእ። ሓደ ሓደ ግዜ ኣብ ህይወት ከምኡ ከጋጥመካ ይኽእል እዩ፣ ከምኡ ከጋጥመኪ ይኽእል እዩ። ደሓን ኣለኹ እንዳበልካ፣ ደሓን ኣለኹ እንዳበልኪ፣ ጽቡቕ ኣለኹ እንዳበልና፣ ምስ ኣሕዋተይ ጽቡቕ እየ ዘለኹ፣ ምስ ኩነታተይ ጽቡቕ እየ ዘለኹ፣ ምስ ኩሉ ነገራተይ ኦኬ ጽቡቕ እዩ ዘሎ እንዳበልካ ከለኻ፣ ሓደ መዓልቲ ግን እንታይ ይመጽእ? ማዕበል ይለዓል ማለት እዩ። ስለዚ ንዮሴፍ ድሕር ደኣ ርኢናዮ፣ እቲ ማዕበላት ብምሉእ ንዕኡ እንታይ ገይርዎ ክኸውን ይኽእል እዩ? ሃንደበት ኮይንዎ ክኸውን ይኽእል እዩ። እንታይ እዩ እዚ ወሪድኒ ዘሎ ክብል ይኽእል እዩ። ኣዛሪብዎ ክኸውን ይኽእል እዩ። ኣደይቡ ኣውሪዱ ክኸውን ይኽእል እዩ። ልቡ ጠፊእሉ ክኸውን ይኽእል እዩ። ዝኾነ ኮይኑ እቲ ማዕበል ምስ ተላዕለ፣ እግዚኣብሔር መኺሩሉ ዘሎ ምኽሪ፣ እቲ ሰናይ ናብ ሰናይ ዝልውጥ ነገር እግዚኣብሔር ክገብሮ ስለ ዘለዎ፣ ካብ ሞት ኣድሒኑ። እንታይ ግን ገይሮም? ሰባት መጺኦም ግና ናበይ ወሲዶሞ? ናብ ካልእ ከሳግርዎ ከለዉ ንርኢ ማለት እዩ። ዮሴፍ ዝሳገሮ ዘሎ ምስጋር ናብ ጽቡቕ፣ ናብቲ እግዚኣብሔር ዝረኣየሉ ነገር እዩ ዝሓስብ ዝኸይድ ዘሎ። ስለዚ ብዝተፈላለየ መገዲ ክሕለፍ ይከኣል እዩ። ብዝተፈላለየ መገዲ ክትከይድ ትኽእል ኢኻ። ካብዝን ናብዝን ክትኸይድ ትኽእል ኢኻ። ነገር ግን ኣሎ ሓደ ነገር ዝፈልጥ ዘለና ነገራት ኣሎ። ኣምላኽ ዝሓሰበልካ ነገር ኢኻ ትኸዶ ዘለኻ። ኣምላኽ ዝሓሰበልኪ መገዲ ኢኺ ትኸዲ ዘለኺ። ብኹነታት ኣይትናወጽ፣ ብኹነታት ኣይትናወጺ። ሓደ መዓልቲ እግዚኣብሔር ከኣ ናብቲ እሱ ዝመደቦ ኣብኡ ክደይበካ እዩ፣ ኣብኡ ክደይበካ እዩ። ስለዚ ዮሴፍ ኩሉ ኩነታቱ ድሕር ደኣ ርኢናዮ፣ እቲ ዓመታቱ ድሕር ደኣ ርኢናዮ፣ ድሕር ደኣ ደሚርና ኣውሪድናዮ፣ ወዲ 17 ዓመት ከሎ እዩ ዝስደድ ዘሎ። ሓደ እዋን ግን እግዚኣብሔር እንታይ ገይርዎ? በጺሕዎ። ክበጽሖ ከሎ ወዲ 30 ዓመት ክኸውን ከሎ ግን እቲ እግዚኣብሔር ዝመደበሉ ሓሳብ፣ እቲ ማዕበላትሲ ኣጋላቢጡ፣ ኣጋላቢጡ፣ ኣጋላቢጡ ናበይ ኣብጺሕዎ? ናብቲ ዕላማ ናይ ኣምላኽ ኣብኡ ኣብጺሕዎ ማለት እዩ። ኣደይብዎ። ወዲ 30 ዓመት ምስ ኮነ ሽዑ ደይቡ ማለት እዩ። ሕጂ ምስ ደየበ ድሕር ደኣ ርኢናዮ፣ ካብኡ ንንዮ ግን ናይ ምንታይ ዘመን እዩ? ናይ ዕረፍቲ ዘመን እዩ። ናይ ሰላም ዘመን እዩ። ኣብቲ ብርቱዕ ማዕበል ዘለዎ ኣብኡ እንታይ ኣሎ? ብርቱዕ ሰላም ኣሎ። ስለዚ ኩሉ ግዜ ኣማዕዲና ንርኣይ ነዚ ሕጂ ዘሎ። ልክዕ እዩ፣ ማዕበል ናብ ዝመጽእ ዘሎ ኩነታት ኣየርእየካን እዩ። ብዛዕባ ዝመጽእ ኣየርእየካን እዩ። ሓደ ሰብ ኣሎ ማዕበላት ዘየናወጾ። ጳውሎስ ኣብ ማዕበል ከሎ፣ ኩነታት ከሎ፣ ሓደ መዓልቲ እግዚኣብሔር ተዛረቦ፣ ንዓ ግን ሒዝዋ። ዮሴፍ ነታ ነገር እቲኣ ሒዙ፣ እግዚኣብሔር ነዚ ነገር እዚ ዕላማ እዩ እዚ ኣይበለን። ምስ በጽሖ፣ ነቲ ኩነታት ምስ ጨበጦ ግን ዳሕራይ ክንሪኣ ኢና እታ ቃል። ሽዑ ግን ተዛሪብዋ ኣሎ እታ ቃል። ጳውሎስ ግን እንታይ ኢሉ? ኣነ እቲ ዘምልኾ፣ እቲ ኣነ ዝኣምኖ ኣምላኽ እዩ። መልኣኹ ልኢኹ ኩላትና ከም ንድሕን ኢሉ ነቲ ህዝቢ ከጸናንዖ ከሎ። እቲ ማዕበል የብል ዶ ግን? ኣብቲ ኩነታት ንሪኦ ከለና እቲ ማዕበልሲ ዘድሕን ይመስል። ኣይ መርከብ ጥዋዕዋዕ ኢላ፣ ሓሸም ሸም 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 ኢላ። ግን ኣብቲ ዕላማ ግን ደፊኡ ደፊኡ እቲ ማዕበል ግን ኣበይ ኣብጺሕዎም? ኣብቲ ዝበሎ ዕላማ ኣብጺሕዎም ማለት እዩ። ስለዚ ብዝተፈላለየ ኩነታት ደጋጊመ ዝዛረባ ዘለኹ፣ ማዕበል እንተመጸ ሓደ መዓልቲ ናብ በረኽቲ ምውጻእ ኣሎ። የደይብ እዩ። ብማሕበር ይኹን ንርኣዮ ምድያብ ኣሎ። ብግልና ይኹን ምድያብ ኣሎ። ብሃገር ይኹን ምድያብ ኣሎ። ሕጂ ሓደ እዋን እንታይ ኮይኑ፣ ያዕቆብ ምስ ሞተስ የሕዋቱ ሽዑ እንታይ ኢሎም? ሕጂ ሕነ ክፈዲ ኢሎም። ኢሎም እንታይ ኢሎም ሽዑ ተኣኪቦም ክዛረብዎ ኣብ ምዕራፍ 50 እሞ ንኺድ። ዘፍጥረት 50። ቁጽሪ 18 እንታይ ትብል? እቶም ኣሕዋቱ ድማ ኢሎም ከይዶም እንታይ ኢሎሞ? ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና በልዎ። ሕጂ እቲ ሕልሚ ተፈጺሙ ስለ ዝኾነ፣ እቲ ኩነታት ደይብዎ ስለ ዝኾነ ክሰግድሉ ነገር ነይርዎም ማለት እዩ። ዮሴፍ ድማ ኢልዎም፣ ቅድሚኣ ዘላ ንዮሴፍ ከኣ እቲ ክፉእ ዝገበሩኻ በደል ኣሕዋትካን ሓጢኣቶምን ሕደገሎም፣ ሕድርኻ በልዎ። ሕጂ ኸኣ በደል ባሮት ኣምላኽ ኣቦኻ ይቕረ ክትብል ንልምነካ ኣለና። ኦኬ፣ እዚኣ ዮሴፍ ከኣ ምስ ተዛረብዎ፣ 17 ኣንቢበያ፣ በኸየ ይብል። እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና ኸኣ በልዎ። ዮሴፍ ድማ እንታይ ኢልዎም? ኣይትፍርሁ። ሕጂ ናብቲ ቀንዲ ዕላማ ናይ ኣምላኽ፣ እቲ እግዚኣብሔር ንዕኡ ብኡ ገይሩ ክገብሮ ዝሓሰበ ሓሳብ፣ የዒንቱ ተኸፊተን ኩሉ ነገር ምስ ረኣዮ፣ መፈጸምታ ምስ ረኣዮ፣ ሽዑ እንታይ ኢሉ ይምልስ ኣሎ? እታ መልሲ ሕጂ ንርኣያ። ብጣዕሚ እያ ደስ ትብለኒ። ኣነ ዶ ኣብ ክንዲ ኣምላኽ እየ? ንስኻትኩም ንኽፉእ ሓሰብኩም፣ እግዚኣብሔር ግና፣ ርኢኹም፣ ነቲ ናይ እግዚኣብሔር ሓሳብ ናብኡ ኣምጺእዎ ማለት ሽዑ። ናይ ኣምላኽ መደብ እንታይ ከም ዝነበረ፣ ናይ ኣምላኽ ሓሳብ እንታይ ከም ዝነበረ፣ እንታይ ይብል ኣሎ? እግዚኣብሔር ግና። ከምቲ ንስኻትኩም ትሓስብዎ ዘለኹም ሓሳብ ከምኡ ኣይኮነን ነይሩ ሓሳቡ። ከምቲ ንስኻትኩም ፈሪኽሞ ዘለኹም ንዕኡ ኣይኮነን። ኣምላኽ እንታይ እዩ ሓሲቡ ነይሩ? ንዓቶም ሰናይኩም እዩ ሓሲቡ፣ ንጽቡቕኩም እዩ። እዛ ቃል ብጣዕሚ እያ ደስ ትብል። ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ኸየድሕን ንጽቡቕ ሓሰበ ኢልዎ። ስለዚ ያዕቆብ እንታይ ገይሩ? ዮሴፍ እንታይ ገይሩ ማለት እዩ? ናብ ድሕሪት ተመሊሱ። ኩለን ዝኸደን መገድታት ሲ ዕላማ እግዚኣብሔር እየን ነይረን። ንስኻትኩም ኢኹም ከምኡ መሲልኩም። ግን እንታይ ዳኒ ኣምላኽ ግን ነዚ ሕጂ ኮይንዎ ዘሎ፣ ነዚ ሕጂ ኮይንዎ ዘሎ ጽጋብ፣ ነዚ ሕጂ ኮይንዎ ዘሎ ምብላዕ ወስተ፣ ሕጂ ኮይንዎ ዘሎ ህይወት ንዕኡ ከድሕን ኢሉ እዩ እግዚኣብሔር ንዓይ እንታይ ገይርኒ? ኣቐዲሙ ሓሊፉ ዝና። ስለዚ እንታይ ትግበሩ? ኣይትፍርሁ። ኣብ ኩሉ ነገራትና ከም ክርስትያናት፣ ከም ናይ ኣምላኽ ሰባት ኮይንና ኩሉ ግዜ ክንሓስብ ኣለና። ንሕና ናይ ኣምላኽ ሰባት ኢና። ስለ ዝኾንና ድማ ብንሓልፎ ዘበለ ኩሉ ምስ ስጋን ደምን ምንም ነገር ዝተሓሓዝ ጉዳይ ከም ዘየለ ርኢና፣ እንታይ ደኣ ኣልና ክንብል ዘለና? ክንጓነጽ ንኽእል ኢና፣ ክንፈሓናጨር ንኽእል ኢና፣ ክንዳፈር ንኽእል ኢና፣ ብዙሕ ነገር ክንሓልፍ ንኽእል ኢና። ሓንቲ ነገር ኣሕዋተይ ኩሉ ግዜ ክንሓስባ ዘለና ማለት እዩ። ኣምላኽ ብኣይሲ እንታይ ክገብር ደልዩ ኣሎ እዩ? ናበይ እዩ ከብጽሓኒ ደልዩ ዘሎ? በዚ ኩነታት ዝሓሊፈሲ እንታይ እዩ ኢልና እዚኣ ከም ዮሴፍ እዛ ግምት እዚኣ፣ እዛ ሓሳብ እዚኣ ክንወስዳ ይግብኣና እዩ። ሓደ መዓልቲ ነቶም ዝደፍኡኻ፣ ነቶም ማዕበል ዝለዓሉልካሲ ንዖም ቀላቢኦም ኮንካ ክትርከብ ትኽእል ኢኻ። ንዖም መጋቢኦም ኮንካ ክትርከብ ትኽእል ኢኻ። ንዓና እኮ እዩ። እዚ ቃል እዚ ንዓይ ንዓኹም እዩ። ብዝተፈላለየ መገዲ፣ ብፋሚሊ ይኹን፣ ብሃገር ይኹን፣ ብዝተፈላለየ ኩነታት ይኹን፣ እግዚኣብሔር ብኣና ክገብሮ ዘለዎ ነገር ኣለዎ እንዳበልና ኢና ክንሓስብ ዘለና። ከም ዮሴፍ፣ ናይ ዮሴፍ ነገር ኣብዚ ንውድእ ማለት እዩ። ስለዚ እቲ ማዕበል ናበይ ኣብፅሕዎ ድሕር ዳልና ናብዚ ደረጃ እዚ ኣብፅሕዎ። ማዕበል ኣእምሮኻ ይቕይሮ እዩ። ማዕበል ኣተሓሳስባኻ ይቕይሮ እዩ። ናብ ካልእ ዳይሜንሽን ይቐይረካ። ምክንያቱ እቲ ማዕበል እቲ ተመሊሱ ኣይመፀካን እዩ። በቃ ሓሊፍካ ኢኻ። ስለዚ ኣምላኽ ኣሕሊፉ ኣደይቡ ስለ ዝኾነ ኣተሓሳስባኻ ይቕይሮ። ሎሚ እንታይ ይደሎ ኣሎ? ብምሕዳስ ሓሳብኩም እንታይ ግበሩ? ተለወጡ። ስለዚ ክርስትያናት ኮይንና ኢና። ኣብ ምንታይ ላዕሊ ዘሎ? ኣብ ኣተሓሳስባ ግና ለውጢ ይመጽእ። ማዕበል ኣተሓሳስባ እንታይ ይገብር እዩ? ይቕይር እዩ ማለት እዩ። ኣሜን። ኣለኹም ዶ ምሳይ? ካልኣይ ሰብ ኢዮብ እዩ። ናይ ኢዮብ ነገር ከዓ ንፈልጦ ኢና። ስለዚ እንታይ እያ ዘላ? ድሕሪ ብርቱዕ ማዕበል እንታይ ኣሎ? ብርቱዕ ሰላም ኣሎ። ኢዮብ ታሪኹ ስለ ንፈልጦ፣ ኢዮብ ብሓቂ፣ ምዕራፍ 1 ሕጂ ኣብኡ ከሎ እቲ ትሕዝቶ ጥራይ ክዛረብ። እቲ ምዕራፍ ንርኣዮ እሞ ኣብኡ ነንብቦ። ግን መን እዩ ኢዮብ ድሕር ዳልና፣ ኢዮብ ኣብ ቅድሚ እግዚኣብሔር ብንጽህና፣ ብጽድቂ፣ ብቅድስና፣ ብኣምልኾ፣ ብኩሉ ምርዛን ጽሬት ህይወት ዝነበሮ ሰብኣይ እዩ። ኣዝዩ ዘደንቕ ሰብ እዩ። መጽሓፍ ቅዱስ ክገልጾ ከሎ ጻድቕ ኢልዎ ማለት እዩ። ፍጹም ኣብ ምድሪ እዚ ኣዝዩ ጻድቕ ሰብ ኢልዎ ማለት እዩ። እዚ ጻድቕ ሰብ ሓደ መዓልቲ ግን በቃ ክበጽሖ ዘለዎ፣ ክትንከፎ ዘለዎ ነገራት፣ ብኩሉ ነገር ከዓ ዝተባረኸ ሰብ ስለ ዝነበረ፣ ብኩሉ ነገር ህይወቱ ንፈልጦ ኢና ኩላትና ማለት እዩ። ሓደ መዓልቲ ግና ማዕበል ተላዒሉ። በቃ ኣነ ትገርመን ሓደ ሓደ ግዜ ከም ሕቶ ዝኸውን ሲ እግዚኣብሔር ሲ ኣብ ማእኸል፣ ሰይጣን ሲ ኣብ ማእኸል ቅድሚ እግዚኣብሔር ስኒ ክንደይ ይደፍር እዩ፣ በቃ ከይዱ ጠጠው ይብል፣ ደፋሪ ማለት እዩ፣ ይቐርብ እዩ። ስለዚ ሰይጣን ኣብ ቅድሚ እግዚኣብሔር ዝቐርበሉ ምኽንያት እንታይ ይመስለኩም? ክኸስስ ጥራይ፣ ካልእ ዋላ ሓንቲ ኣይኮነን። ክኸስስ እዩ። እንታይ ትገብር ኣብ ቅድሚ ኣምላኽ? እንታይ ክትገብር መጺኻ ኢልዎ። ምድሪ ዘይረኣያ ገለ መለ እሂሞ ኢልዎ። ከም ኢዮብ ባርያይ ሲ ርኢኻ ዶ ኢልዎ። እዋ ኢልዎ። ሕጂ ዓይኑ ዝተኸፍተት መዓስ እያ? ብኩሉ ነገራት መእተዊ ምስ ሰኣነ እዩ ሰይጣን። መእተዊ ምስ ሰኣነ፣ በቃ ፈጺሙ በቃ ልኩት ስለ ዘበሎ ስኒ፣ ኣበይ እሞ ንኽልኪልካዮ፣ ከሊልካዮ እንዲኻ እሞ፣ በይ እሞ ክሓልፍ፣ መሕለፊ ከም ዘይብሉ እንዲኻ ጌርካዮ። መላእኽቲ እግዚኣብሔር ኣብቶም ዝፈርህዎ እንታይ ይነብር? ይነብር፣ የናግፎም ከኣ። ኣብቶም ቅዱሳን ይነብር፣ ኣባኻ ይነብር። ሰይጣን መሕለፊ የብሉን። ተኸቢብካ ኢኻ፣ ተቐጺርካ ኢኻ ብደም የሱስ። ሕጂ ስለ ዝኾነ እንታይ ኢሉ? መሕለፊ ምስ ሰኣነስ በጃኻ የእትወኒ እንዶ እያ፣ በቃ የሕልፈኒ እንዶ እሞ ኢልዎ። የሕልፈኒ እሞ፣ እዋ፣ ተደይ ክሒድካ ክትርኢ ኢኻ ኢልዎ ማለት እዩ። ስለዚ ደሓን እየ ዘለኹ፣ ሰላም እዩ ዘሎ፣ ደቀይ ምግበይ ከለ ኩሉ ነገር መሊኡሉ፣ ጽቡቕ እንዳኸደ፣ ምስ ክብረቱ፣ ምስ ኩነታቱ እንዳኸደ፣ እንዳኾነ ከሎ ግን በቃ በል ኪድ ኢልዎ፣ በቃ ከፊተልካ ኣለኹ ኢልዎ። ብጣዕሚ ዘደንቕ ነገር እዩ። ከም ንኢዮብ ዝወረዶ ሰብ ዋላ ሓደ የለን፣ ኣይወረደናን መቸም። ሕጂ ውሽጣዊ ነገር ግን ወርደካ እዩ፣ ነፍሳዊ ነገር ግን ኣሎ፣ ብኡ ውግእ ምሕላፍ ግን ኣሎ፣ ብዙሕ ነገር ነውፂ ግን ኣሎ እዩ። ክሳዕ ነፍስኻ ትጸልእ፣ ህይወት ኣይደልን እየ ክሳዕ ትብል ግን ምንዋፅ ግን ኣሎ እዩ። ሰብ ኣይርእየን እዩ፣ ንስኻ ጥራይ ትፈልጦ፣ ኣምላኽ ፈልጦ፣ ሰይጣን ፈልጦ። ሕጂ የሕልፈኒ ኢልዎ፣ የሕሊፍዎ። ኣይሓሰቦን፣ በቃ ሃንደበት፣ "እመጽእ ኣለኹ፣ ይመጸካ ኣሎ" ይበሎ። እግዚኣብሔር ድማ ሰይጣን "እመጸካ ኣሎ እሞ ተጠንቂቕካ" ገለ መለ ኢሉ ንኢዮብ ከዓ ኣየጠንቀቖን። በቃ መጽያ ኩላ በቃ ዜና ንዜና እዩ ኮይኑ። ተመጸ በቲ ዜናስ በቃ ጠፋእኻ፣ በቲ ዝመጽእ ዜና ጠፋእኻ፣ በዚ ኮይኑ ፈሪሶም፣ በዚ ጠፊኦም፣ በዚ ገለ መለ። ኖ፣ ኖ፣ ኖ ኢሉ። ዋ፣ እዚ ሰብ እዚ ሕጂ ተጉረምረመ፣ ተተዛረበ፣ ተማረረ፣ ገለ ተበለሲ የኽፍኣሉ ድዩ? ኣየኽፍኣሉን እዩ። ተዛሪቡ፣ ብዙሕ ተዛሪቡ፣ ምዕራፋት ብዙሕ ተዛሪቡ፣ 30ን ገለን ምዕራፋት ብዙሕ እዩ ተዛሪቡ። ኣብ ህይወት ከምኡ እዩ በቃ። ረስኒ እንታይ ይገብር? የዛርበካ እዩ። ነዲዱ እዩ በቃ። እዮብ ብጣዕሚ ተቓጺሉ እዩ። ኩነታት ኣቃጺልዎ እዩ በቃ። ረስኒ ኸ እንታይ ዝገብረካ? የዛርበካ እዩ። ብዙሕ ኢኻ ትዛረብ። ዋ፣ ኣብ ሓዊ እንዶ፣ ንሓዊ ሲ ጸላዕላዕ እንዳበለካ ሓዊስ፣ ኣታ ክንደይ ጥዑም እዩ ሲ ኣይትብሎን ኢኻ። ዋ፣ ቤላ እምበር እዚኣ ሓዊ እዚኣ ጽብቕቲ በቃ ኣንዲዳትኒ ገለ ኣይንብላን ኢና። ኣይከውንን እዩ፣ ኣይግበርን እዩ ከምኡ። ልሙድ ኣይኮነን። ሓዊ የዛርበካ እዩ፣ የናድደካ፣ ሃለፍለፍ የብለካ፣ ሃተፍተፍ ትብል፣ ይብርትዓካ ከምዚ ሃለፍለፍ፣ ለፍ፣ ለፍ። እዮብ በቃ ብዙሕ ተዛሪቡ፣ ብዙሕ ተዛሪቡ። ነቲ ብርቱዕ ማዕበሉ፣ ነቲ ብርቱዕ ነገር ግን ብድሕሪኡ ግን እግዚኣብሔር ብርቱዕ ዝኾነ ሰላም፣ ብዙሕ ዝኾነ ምርኮ ከም ዘዳለወሉ ከኣ ፈጺሙ ኣይፈለጠን። ብምንም ተኣምር። ከመይ ገይሩ እሞ ክፈልጥ? ክኸውን ከኣ ዘይክእል ነገር ብዓይኒ ስጋ ክንሪኦ ከለና። ንኣምላኽ ግን እንታይ ኩሉ ይከኣል እዩ። ንእግዚኣብሔር ኩሉ ይከኣሎ እዩ እስከ ንበል። ኣብ ህይወተይ ንእግዚኣብሔር ኩሉ ይከኣሎ እዩ። ብዝሓለፍክዎ ይሕለፍ፣ ብዝኾነ መገዲ ይኺድ፣ ንእግዚኣብሔር ግና ኩሉ ይከኣሎ እዩ። ከም ኣምላኽና ዝበለ ወላ ሓደ የለን። ክብሪ ንኣምላኽ። ሕጂ እዮብ ተዛሪቡ፣ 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 ኣብቲ ምዕራፍ፣ ኣብቲ ናቱ፣ ኣብቲ ሪዛልት ክንከይድ፣ ኣብቲ ውጽኢት እሞ ንኺድ። ምዕራፍ 42 ኣብኡ ዘሎ ቁሩብ ክንዘራረበሉ ኢና። ብዙሕ ዝተዛረበ እዩ። ሕጂ 42 ክትጅምር ከላ እንታይ እያ ትብል? ሽዑ እዮብ ንእግዚኣብሔር ከምዚ ኢሉ መለሰሉ። ክምለስ ድሕር ደኣ ኮይኑ፣ እዮብ ተዛሪቡ ኣሎ ነዊሕ ምዕራፋት፣ ኣብ መንጎ ኸኣ እግዚኣብሔር እንታይ ገይሩ ኣሎ ማለት እዩ? ተዛሪቡ ኣሎ። እግዚኣብሔር እስከ ኣነ ክጥይቐካ በል ተዓጠቕ ኢልዎ። ስለዚ እግዚኣብሔር ከኣ ማንነት ናይ እግዚኣብሔር ሓይሉን ክእለቱን ክብሩን ብምሉኡ ከኣ እንታይ ገይርዎ? ገሊጽዎ፣ ኣርእይዎ ማለት እዩ። ሽዑ እዮብ ኣፉ ከፊቱ። እዮብ ኣፉ ክኸፍት ከሎ፣ ኣብኡ ከለና ማለት እዩ፣ ብዛዕባ ኩነታቱ ሽዑ እንታይ ኣይገበረን? ኣይረኣየን። ናይ ኣምላኽ ክብሪ ስለ ዝረኣየ ግን ሽዑ ነብሱ እንታይ ገይርዋ? ርእይዋ። ክብሪ ኣምላኽ ክወርድ ከሎ ሰብ እንታይ ዝገብር መስለኩም? ነዛ ርእሱ እዩ ዝርእያ። ኣታ ኣነ መን እየ ይብል ሽዑ በቃ። ኣታ እንታይ ዓይነት ሰብ እየ ወዲ ኣነ ስቕ ኢለ ዝዛረብ የብለካ። እሞ ንእተዎ። መጀመርታ ድበላ ቃል እንታይ እያ? ኩሉ ከም እትኽእል። በቃ። ኣምላኽ ኩሉ ኸኣሊ እዩ። ነገራተይ ይፍረስ፣ ነገራተይ ይምጻእ፣ ነገራተይ ከምዚ ይኹን፣ በቲ ይኹን፣ በቲ ይኹን፣ ኣምላኽ ግን እንታይ እዩ? ኩሉ ኸኣሊ እዩ። በቃ። ኣምላኽ ኩሉ ኸኣሊ እዩ። ኣብ ህይወትካ ኩሉ ኸኣሊ እዩ። ኣብ ህይወትካ ኩሉ ኸኣሊ እዩ። ኣይከኣልን እዩ እዚ፣ ኣይስገርን እዩ እዚ፣ እዚ ከመይ ገይረ ክሓልፎ እየ? እዚስ ኣይዕረን እዩ ትብሎ ነገር ንኣምላኽ ኩሉ ይከኣሎ እዩ። በቃ፣ ዘይከኣሎ ነገር የለን። ተወዲኡ። ኣብ ገለገለ ፋብሪካታት እንታይ ይብሉ? ኣብ ፋብሪካና፣ ኣብ ስራሕና ሲ ዘይከውን፣ ዘይከኣል ነገር ሲ የለን ኢሎም ይፍክሩ። መታን እንታይ ቬርቦ እዮም ዝገብሩ ዘለዉ? ኣብ እግዚኣብሔር ጥራይ ኩሉ ዝከኣል። ኣምላኽ ጥራይ ኩሉ ከኣሊ። ኣምላኽ ኩሉ ከኣሊ እዩ። ንሱ ዘይክእሎ ወላ ሓደ የለን። በቃ። እዚ ናይ እምነት ቃላት እንድዩ። ንሕና በቃ ኩሉ ግዜ ክንእመኖ ዘለና ቃላት እዩ። ምሽ ኣብ ህይወትና ሲ ዘይኮነ ነገር ኣሎ። እወ፣ እግዚኣብሔር ግን ኩሉ ይከኣል እዩ። ንሰይጣን ሲ ርእስና ነድነሉ ምኽንያት የብልናን። ኣነ እግዚኣብሔር ኩሉ ከኣል እዩ። ተወዲኡ። በቃ በዚ እየ ዝስዕሮ ንሰይጣን። ኩሉ ከኣል እዩ። ኣምላኸይ ኩሉ ከኣል እዩ። በቃ ራዕ ኣብሎ ከምኡ ገይረ። ሰተት ኢሉ ይኸይድ። ዋ፣ እንታይ ኣምሲልና ኢድና ንህብ? እግዚኣብሔር ኩሉ ከኣል እዩ። ኣብ ገዛኻ ኩሉ ከኣል እዩ። ኣብ ደቅኺ ኩሉ ከኣል እዩ። ኣብ ደቅኻ ኩሉ ከኣል እዩ። ኣብ ህይወትካ ኩሉ ከኣል እዩ። ኣብ ናብራኻ ኩሉ ከኣል እዩ። ዘይዕረ ነገር የለን ኣብ እግዚኣብሔር። ጽብብ ዝበለ ጸልማት እዩ። ዓድና ኢና ቀኒና። ጸልማት እዩ ዘሎ። ከቢድ እዩ ዘሎ። ኩሉ እዩ ከብዱ ሓቑፉ ዘሎ። ጸሎት ኩሉ በቃ ደቅና ብሰላም ይመለሱ እንዳበልካ እዩ ድምህለል ዘሎ። ኣብ ከተማ እዩ ሰባት በቃ ድምህለል ከምዚ ኢሉ እንዳዞረ ድምህለሉ። ከከም እምነቶም ገይሮም ይጽልዩ ኣለዉ። ከከም እምነቶም ገይሮም ይምህለሉ ኣለዉ። በቃ ጽዑቕ ዝኾነ ጸሎት እዩ ዘሎ። እግዚኣብሔር ኩሉ ከኣል እዩ። በቃ እግዚኣብሔር ሲ ብዘይ ክሳራ ሲ ነገራት ክዕርዮ ዝኽእል ኣምላኽ እዩ። ኣነ ኣብ ምድርና ሓደ ኣዋጅ ኣዊጀ መጸ። ብርሃንኪ መጺኡልኪ እሞ ብርሂ ዝብል ቃል ኣዊጀ መጸ። ኣዊጀ መጸ። ኣብ ሉተራን ቸርች ናይ ዓርቢ ዓርቢ ግዜ ኣላ። መንእሰያት እዮም። ሃይ ስኩል ተማሃሮ እዮም። ናይ ዩኒቨርሲቲ ተማሃሮ እዮም። እቶም ኣብኡ ዘገልግሉ ሓዊ ሓዊ ዝኾኑ ኣገልገልቲ እዮም። ደቂ ከንሻ ኣይኮኑን። ኣብቲ ሕብረት ስለ ዘለዉ ግን በቃ ብኡ ገይሮም ግና ኣፍ ደገ ተኸፊቱሎም ኣብኡ ይሰብኩ ኣለዉ። በቃ ብትብዓት ሰብኮ፣ ነቲ ወንጌል ሰብኮ፣ ህዝቢ መሊኡ ኣብ ደገ ኣብቲ ቀፅሪ ኣብኡ እዩ። እንደገና ኸኒ እዚ ሕጂ ሚክሮፎን ኣብዚ ዘሎ፣ ንሳቶም ግን ኣብ ደገ እዮም ገይሮሞ። ብምሉእ ዕዳጋ ሓሙስ እዩ ዝሰምዕ ወንጌል። በቃ ተኸፊቱ ስለ ዝኾነ ከዓኒ ዕላውነት ስለ ዘለዎ ድማ ከም ድላዮም ገይሮም ከዓ ወንጌል ይሰብክዎ። ኣብኡ ከም ዝመጻኹ ስለ ዝረኣዩ ድማ ኣገልግለና ኢሎምኒ። ሕጂ እታ ማዕበል ክነግረኩም እየ፣ ናተይ ማዕበል ዝወረደትና ክነግረኩም እየ። ደው ኢሎም እዮም ነጊሮምኒ። ኦኬ፣ እሞ ቁሩብ ግዜ ሃቡኒ ኢለዮም። ግዜ ሃቡኒ፣ ምናልባት ምስ ዘለኹ ወቕሪ ክሃድም ንደሊ። ሕጂ ሓቂ ምዝራብ እዩ። ሕጂ እሞ ደሓን፣ ሕጂ እዚ ዕረፍቲ ገለ ቁሩብ መገሻታት ገለገለ ስለ ዘሎ ሲ፣ ሓቂ ኢኻ፣ ኖርማል ኣብኡ፣ ግን ኣብቲ ውሽጠይ ግን ካልእ ነገር ነይሩ። ደሓር ክምልሰልኩም እየ ኢለዮም። ክምልሰልኩም እየ ኢለዮም ማለት እዩ። ኣጋጣሚ ዓርቢ መዓልቲ እያ ነይራ። ሰንበት ቤተክርስትያን ከይደ። ምስቲ ናይታ ቤተክርስትያን ፕሬሲደንት፣ እሱ እዩ እቲ ኣፍ ደገ ከፊትለይ። ሕጂ ኢለዮ፣ ኣነ ኢለዮ፣ ኣብ ናይ መንፈሳውያን ኣብያተ ምንቅስቃስ ዝንቀሳቐሳ ማሕበራት ኣብኡ እየ ዘገልግል። ትፈልጠኒ ኢኻ፣ ናይ ፔንቴኮስታል ኣገልጋላይ ምኾነይ። ሕጂ ምናልባት ንዓኹም ይኹን ነታ ማሕበር ይኹን ሲ ገለ ነገር ከይመፀኩም ድሕር ደኣ ትብሉ ኾንኩም፣ እቲ ሓደ ንዓይ በቃ ኢለ ሽዑ እቲ ውሽጠይ እንታይ ኢለ፣ በቃ ክኣትዋ እየ። እንታይ እያ ትመፀኒ? ኣብኣ ሳይ ትገብር። ፀገም የለን፣ እሱ ደሞ ንሕና ንኣፍ ደገ ንኸፍተልካ ዘለና ሽግር የለን። ገለ ተመፂኡ ኸዓስ ደሓን፣ ወላ ሓንቲ ፀገም የብለን ውለኒ። ሕራይ ኢለ ተበልኩ። ግን በቃ እንታይ መኽብለኩም እየ? ከም ዝኣሰለ ማዕበልሲ ልበይሲ እንታይ መኽብለኩም እየ? ዋ! ገለ መፂኡ እንታይ ኢለ ሽዑ ንምሕረት ኣይነግራኒ ኢለ። እዚኣ ምሕረት ክሰምዓ የብላን እዩ። በይነይ ክሳይ ኮይነ። ሕጂ ሰይጣን እዚ ማዕረ ክንደይ ሓሳዊ ምዃኑ። ሓሳዊ ናይ ሓሶት ከዓ እንታይ ኢልዋ? ኣቦዋ። ኣቦ ማለት እንታይ ማለት እዩ? መመንጨዊ ማለት እዩ። እዚ ከምዚ ክገብሩኻ እዮም፣ ከምዚ ክትከውን ኢኻ፣ ክትግደእ ኢኻ፣ በቃ እናሰበኽካ መፂኦም ክወስዱኻ እዮም። ለይተይን መዓልተይን ሲ በቃ ግልብጥብጥ ከምዚ ዓይነት ማዕበል የለን። ሰለስተ ኣርባዕተ መዓልቲ፣ ኣርባዕተ ለይቲ ዳርጋ ኣይደቀስኩን። ሰዓት 2፣ ሰዓት 3 ቡም ሙሉ ዝልበይ። ኣንታ እንታይ እዩ እዚ ነገር? እዋ፣ ኣንታ እንታይ እዩ እዚ ነገር? ሓንሳብ በቃ እዞም ፓስተራት ይረኣዩኒ ምስኦም ገለ ኣትየ ገለ ብሕልሚ እኳ እዩ። ዳሕራይ በቃ ክፅሊ ኣለኒ ኢለ በቃ ጸልየ፣ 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 በቃ ጎይታ ፍቓድካ ድዩ? ፍቓድካ ድዩ? ከምኡ እናበልኩ እንታይ ይመፀኒ? ቃል ኣምላኽ ከዓ ግደፎ፣ በቃ ምግላፅ ከዓ መፂኡ ከዓ ይፈስስ። ነቲ ጉባኤ ዝኸውን ከዓ ቃል ከዓ ይመፅእ። ሕጂ ድምግርግር ኢሉኒ በቃ እንታይ እዩ እዚ ነገር? ሕጂ ንሓፍተይ ሓቲተ፣ እዋ፣ ኣንቲ ሓፍተይ እዚ ልበይስ እንታይ ገለ? ሕሰበሉ ኢላትኒ። ዋ! ሕጂ በቃ ሓሳዊ ሰይጣን። በቃ ማዕበል፣ ከምዚ ዓይነት ማዕበል ኣብ ህይወተይ ኣጋጢሙኒ ኣይፈልጥን። ግልብጥብጥ በቃ። ሓንሳብ ሓዝለይ ኣብታ ቅድሚት። ሓንሳብ፣ ሓንሳብ፣ ሓንሳብ። በቃ። ሰሉስ እያ ነይራ እታ ኣገልግሎት። ሶኒ ሰዓት 7፣ ሰዓት 8 ከባቢ። እኹል ግዜ የለን፣ ስብከተይ ተወሲድለይ ስለ ዝኾነ ግዜ ኣጣጢዐ ክሰብኽ። እንታይ ድብል ነይረ? እወ፣ ሰሉስ እያ ነይራ እታ ኣገልግሎት። ሶኒ ናይ ምሸትሲ ከምዚ ዝኣመሰለ ሰላምሲ የለን። ጸጥ ኢሉ። ከምዚ ዓይነት ዕረፍቲ የለን። ጸጥ ኢሉ። ሽዑ እንታይ ኢሉኒ? ክትሰብኽ ኢኻ። ዳሕራ ከዓ እንታይ ኢለ? ክሰብኽ ኢለ ከዓ ሽዑ። በቃ እግዚኣብሔር ይመስገን። ህዝቢ ተጸናኒዑ። ማለተይ ኣነ ከዓ ፍንው ከምዛ ትርእዩኒ ዘለኹም ገይረ እየ ዘገልግል። ከምዚ ክስታይ የለን። ፍንው ክንደይ ሰብ እንዳረኣኽዎ ጸናናዕ ነይሩ፣ ክንደይ ሰብ እንዳረኣኽዎ ይበኪ ነይሩ፣ ክንደይ ሰብ ከምዚ ይኸውን ነይሩ። ተገላቢጡ በቃ ደስ ዝብል። ንዓመታ ከምዚ እዋን እግዚኣብሔር ዓቢ ብርሃን ኣብ ሃገርና ከርእየና እዩ። ብሓቂ፣ ብሓቂ ጎይታ እሙን እዩ። ንተኣመን ዲኹም ኢልና? ዋይ ኖት? በቃ እቲ ቃል ንዝረኣዮ እምበረ ኣብ ምድርና ብርሃን ክንርኢ ኢና። ኣብ ምድርና ብርቱዕ ሰላም ክንርኢ ኢና። እግዚኣብሔር ይመስገን። ከመይ ኢለ ናብኡ ኣትየ? ሕጂ እንታይ ኢሉ? ኩሉ ከም እትኽእል በቃ። ኣምላኽስ እንታይ ኢሉና ኢልና? ኩሉ ከኣል እዩ። ነቲ ዝመደብካዮ ከኣ ዝኽልክለካ ወላ ሓደ የለን። ኣብ ህይወትካ ይኹን ኣብ ኩሉ ነገራት ኣምላኽ ዝመደቦ፣ ኣምላኽ ዝሓሰቦ ነገር ዝኽልክሎ ወላ ሓደ የለን። በቃ። የለን። ብዘይ ፍልጠት ነቲ ምኽሪ ዘጸልመቶ መን እዩ ኢሉ ማለት እዩ። ምንታይ? ብዘይ ፍልጠት። እዚኣ ብዘይ ፍልጠት ማለት እንታይ ማለት እዩ? ፈሊጡ መግደፎ እንዳደመረን ኣጉዲሉን ናይ እግዚኣብሔር ምኽሪ ከጸልምት ኢሉ ዋላ ድገብር ድድምር ደጉድል ገለ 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 ክተሓዝ እንድዩ እሱ ደኣ። ያ? ብዘይ ፍልጠት ምሽ ኣለኩም ከም ገለ ኢሉ ገለሲ ናይ እግዚኣብሔር ነገር ክጽልምት ኣይክእልን እዩ። ክጽልምት ማለት እኮ ከምዚ የሎ። ናይ እግዚኣብሔር ምኽሪ ኣይጽልምትን እዩ። እግዚኣብሔር ዝመኸረለይ ኣይጽልምትን እዩ እስከ ንበል። እግዚኣብሔር ዝመኸረልና ኣይጽልምትን እዩ። ኣብ ህይወተይ ኣይጽልምትን እዩ። ኣብ ምድረይ ኣይጽልምትን እዩ። ኣብ ኣሕዋተይ ኣይጽልምትን እዩ። ኣብ ገዛይ ኣይጽልምትን እዩ። ኣብዛ ከተማ እዚኣ ኣይጽልምትን እዩ። ኣምላኽ ዝመኸረለይ ምኽሪ ግሩም መካር፣ እግዚኣብሔር ግሩም መካር፣ ዓቢ መኻሪ ኣምላኽና። ሰላም እዩ ዝመኽረልና፣ ሰናይ እዩ ዝመኽረልና፣ ዕረፍቲ እዩ ዝመኽረልና። ስለዚ ኣነ ነቲ ዘየስተውዓልክዎ ናይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ኢሉ ማለት እዩ። ስለዚ እዮብ እንታይ ገይሩ ኢልና ኣለና? ምዕራፋት ብዙሕ እንታይ ገይሩ እዩ? ተዛሪቡ እዩ። ደዛረቦ ምኽንያት ኢልና ዘለና እታ ነብሱ ትቃጸል ዘላ ኩነታት እዩ ኣቃጺልዎ፣ ኩነታት እዩ ኣዛሪብዎ፣ የዛርብ እዩ። ደዛርብ ኩነታት እዩ ኣምጺእዎ። ደዛርብ ኩነታት በጺሕዎ ንሓደ ሰብ ብዙሕ ዝተዛረበ እንታይ ኢኻ ክትገብሮ ትኽእል? ዋይ ሓወይ ኣጆኻ ኢኻ ትብሎ ዘለካ። ሓደ መዓልቲ ክትወጽእ ኢኻ፣ በቃ ንስኻ ትነድድ ኣለኻ፣ ነገራት የቃጽለካ ኣሎ ገለ መለ። ሓደ መዓልቲ ግን ኣብ ብርሃን ክትወጽእ ኢኻ። ሓደ መዓልቲ ግን እዚ ሓዊ እዚ ማይ ፈሲሱ ሰላምካ ክበዝሕ እዩ። ትእውጅ ኢኻ እኮ፣ ኣብ ሰባት እኮ ትእውጅ እኮ። ተዛሪብና እኮ ኢና፣ ክንደይ ዘንደደና ነገር ሃለፍለፍለፍለፍ ኢልና። ኣማዕዲና ክንሪኦ ከለና ሕጂ ሲ፣ ውይ፣ ያ ሰይጣን እምበኣር ነቲ ምኽሪ እንታይ ዝገብሮ ነይሩ? ኣጸልመት። ናይ ሰይጣን ንዓይ ንኣእምሮይ ኣጸልሚትዎ። ሓደ ግዜ ሲ በቃ ኩሉ ነገራት ኔጋቲቭ ጥራይ ኮይኑ ተረዲኒ። ኩሉ፣ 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 ኩሉ በቃ ፍጹም። ነዚ ሕጂ ዘለኹ ኩነታት ክሪኦ ሲ ኣይከኣልኩም። ኣምላኽ ይመስገን። ከምዚ ገይሩ ናብ ክብሪ ዘደይብ ኣምላኽ ግና ነገራት ኩሉ ጸጥ ኣቢሉ ኣብዚ የብጽሕ። ክብሪ ንኣምላኽ። ከመይ ይመስለኩም? ሰይጣን እኮ ከምዚ ክርእየና ከሎ ይነድድ እኳ እዩ። ደው ኢልና ንኣምላኽ ከነገልግሎ ከለና ይቃጸል። ምኽንያቱ እንታይ እዩ? ሓሲብዎ ዝነበረ ኣንዲዱ ሓመኹሽቲ ገይሩ ከም ደይ ንኸውን ከምኡ ክገብረና እዩ ዝሓስብ። ኣይኮነን ግና። እግዚኣብሔር ግን ከም ወርቂ ወሊዑ እዩ ደውፅኣና። የስ፣ ሃሌሉያ! ክብሪ ንኣምላኽ ይኹን። ከም ወርቂ ተወሊዕካ ኢኻ ክትወፅእ። ነዲድካ ኣይትተርፍን ኢኻ። ሓሙኽሽቲ ኣይከውን እዩ ነገራትካ። ከም ወርቂ ተወሊዕካ ክትወፅእ ኢኻ። ናይ ወርቂ ነገር ካብ ህይወትካ ክወፅእ እዩ። ክቡር ነገር ንህዝብኻ ከተበርክት ኢኻ። በቃ ካብ ውሽጢ እግዚኣብሔር ዘቐመጦ ርኢኹም። በቃ ማለተይ ክሳይ ዝኾነ እንድዩ፣ ብብዙሕ ብዝሓለፍክዎ ከቢድ ኩነታት ነይሩ ሲ ንሓሙሽተ ደቂቕ እኳ ክሰብኽ ዘይክእል ነይረ። ኢሉ በቃ ቃጺሉ ኛ ኢለ በቃ ወርድ ገለ ነይረ። ክዝክሮ ከለኹ ኣምላኽ ሰናይ እዩ። እግዚኣብሔር ዝገበረለይ ኣነ ኣይርስዖን እየ። ኣይርስዖን እየ። ካበይ ከም ዝተስኣኒ ይፈልጥ እየ። ሃሌሉያ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እያ፣ ስለዚ ኢሉ ክዛረበካ ስምዓኒ ኮታ ኢልዎ። ኣነ ክጥይቐካ፣ ንስኻ እውን እንታይ ግበረኒ? መሃረኒ። እዮብ እዩ ዝዛረብ ዘሎ። በቃ፣ ሕጂ ኣነ ብዙሕ ተዛሪበ ነይረ እየ። ኣቐዲመሲ ብዙሕ ተዛሪበ ነይረ እየ። ለፍሊፈ ነይረ እየ። ገለ ነገር። ሕጂ ግና ኢሉ ማለት እዩ። ኣነ ክሓትት፣ ንስኻ ከኣኒ ክትምህረኒ። ናይ ተማሃራይ ልቢ ሒዙ ማለት እዩ። ርኢኹም? ብሓዊ ዝሓለፈ፣ ነዲዱ ዝተስአ፣ ከምዚ ዝኾነ ሰብ እንታይ ዝገብር? ተማሃራይ ልቢ እዩ ዝህልዎ። ይፈስስ፣ በቃ፣ ኣብ ትሕቲ እግዚኣብሔር ይወድቕ። ተማሃራይ ይኸውን። ንኹሉ ይሰምዕ፣ ንኹሉ ክሳይ ይገብር። ካብ ኩሉ ኸኣ ክመሃር ይደሊ። እዮብ እንታይ ኢሉ ማለት እዩ? ንስኻ እንታይ ግበረኒ? መሃረኒ። እስከ እግዚኣብሔር መሃረና ንበሎ። እግዚኣብሔር ይምሃረና። መገድታት እግዚኣብሔር ኣዝዩ መገዲ። ቃል እግዚኣብሔር ከምዚ ሕጂ ንመሃሮ ጥራይ ኣይኮነን ትምህርቲ። እዚ ኣይኮነን ትምህርቲ። ትምህርቲ ህይወት እዩ። ብንሓልፎ ዘበለ ኩሉ እሳ ህይወት እያ። ሎም መዓልቲ ናይ ህይወትና ትምህርቲ እያ እሳ ንገዛ ርእሳ ማለት እዩ። ዝሓለፍናዮ መዓልቲ በየን ሓሊፍካ፣ እዚ ሓውና ክምስክር ከሎ እንታይ ኢሉ? ትምህርቲ እያ ንዑ። በቃ ተማሂሩ ንዓና ኸኣ እንታይ ገይሩና? ምሂሩና። ሽዑ ኢሉ ብሰማዒት እዝኒ ብዛዕባኻ ሰሚዐ ነይረ ኢሉ። ሕጂ ግና እንታይ ገይሩ? ዓይነይ ሪኣትካ። ቀደም እንታይ ነይሩ እሞ? ኢሎሞ እዩ ነይሩ፣ ኢሎሞ። ከምዚ፣ ኣንታ እዚ ኣምላኽ ከምዚ፣ ከምዚ ዝበሃል ዋ፣ ርኢኻዮ ተሎምስ ኢሎሞ እያ ነይራ ማለት እዩ። ኣንታ ኣምላኽሲ ኩሉ ዝኽእል እዩ፣ ከምዚ እዩ፣ ከምዚ እዩ ኢሎም ሰባት ክዛረብዎ ከለዉ ሲ፣ ዋ፣ ርኢኻዮ ኩሉ ከም ዝኽእል ተሎማሲ ኢሎሞ፣ ሰሚዐ እየ ነይረ እኮ፣ ሰሚዐ ነይረ። ሕጂ ግና ኢሉ፣ የዒንተይ እንታይ ገይረናኻ? ርኤናኻ። ሓደ መዓልቲ እቲ ዝሰማዕናዮ በዒንትና ክንሪኦ ኢና። ሃሌሉያ! ክብሪ ንኣምላኽ ይኹን። የስ! ኣብ ህይወትካ፣ ኣብ ናብራኻ፣ ኣብ ጉዕዞ ህይወትካ፣ ኣብ ማሕበርና፣ ኣብ ከተማና፣ ይእውጅ ኣለኹ፣ ኣብ ሃገርና ንሰምዖ ዘለና ሓደ መዓልቲ የዒንትና ክንሪኦ ኢና። ኣብኡ ኸድና ኸኣ በረኸት ናቱ ተማቐልቲ ክንከውን ኢና። ስለዚ ኢሉ ንርእሰይ እንታይ ገብር ኣለኹ? እፍንፍን ኣለኹ። ሕጂ ሰብ ብዙሕ መገዲ ሓሊፉ ዘረባ ምሽ የብዝሕ፣ ይዛረብ፣ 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 ይዛረብ ምሽ። ድሓር ናይ ኣምላኽ ነገር መፀ፣ ክብሪ እግዚኣብሔር ምስ ረኣየ ግን እንታይ ዝገብር ሽዑ ሰብ? ውይ፣ እናሳሕ ኣለኹ። እዚ ኩሉ ዝተዛረብኮ ዘረባስ፣ ዋይ፣ ኣታ ኣምላኽ ኣብ ቅድሜኻስ እዚ ተዛሪበ። እዚ ለካ እስኻሲ ግን እዮብሲ ዝገርም፣ ከምኡ እዩ ክናሳሕ ከሎ እውን ምርኮይ ክምለሰለይ ኢሉ ኣይኮነን ዝናሳሕ ዘሎ። ክብሪ ኣምላኽ ይርእዩ። ክብሪ ኣምላኽ መከራኻ ይረስዓካ። ክብሪ ኣምላኽ ድሕሪ ደኣ መፂኡ ኩነታትካ የውፅኣካ እዩ። በቃ ብዛዕባ ዝመፅእ እውን ኣይትሓስብን ኢኻ። ናብራይ ክምለሰለይ፣ ጥዕያ ገለ መለ ገለ ኣይትብልን ኢኻ። ክብሪ ኣምላኽ እኹል። በቃ ሓደ ሓደ ግዜ ምሽ ከምኡ ኢልና ንፅል፣ ኦ እግዚኣብሔር ክብርኻ። ሓደ መዓልቲ፣ ዋ፣ ስብሓት ሲ፣ እንታይ ኮንካ ኢኻ ብዛዕባ ውላድ ገለ መለ ርእስኻ ዘይትጽሊ ተባሂለ። ማለት እሱስ ካልኣዊ ሳልሳዊ፣ ንዓይ ክብሪ ኣምላኽ እዩ ዝዓበየ። ኩሉ ግዜ ዝጽልዮ ንዓይሲ በቃ እግዚኣብሔር ክብርኻ፣ እግዚኣብሔር ጸጋኻ፣ እግዚኣብሔር ሞገስካ፣ ህላውነትካ ልዕሊ ኩሉ ስለ ዝኾነ፣ ካልእ ኩሉ እንታይ እዩ? ተረፍ እዩ። ተመጸ ይምጻእ፣ ተደመጸ እሱ ግን ልዕሊ ኩሉ እዩ። ኣምላኽ ልዕሊ ኩሉ እዩ። ክብሪ ንኣምላኽ። ሳልሳይ፣ ቀዳማይ ነገስት 18 ምዕራፍ እሞ ንርኣይ። ቀዳማይ ነገስት 18። ኤልያስ ዝበሃል ነቢ እዩ። ኤልያስ ካብቶም ዓበይቲ ኣዝዮም ከዓኒ ዝነኣዱ፣ ምሻለ ኩሉ ግዜ ንዝክሮም ነቢያት እዩ። እዚ ነቢ እዚ ሓደ እዋን ከምዚ ገይሩ ነይሩ። ካብ 30 ክሳብ 40 ዘሎ፣ ነቶም ኣህዛብ ማለት እዩ፣ ነቶም ህዝቢ ምዕራፍ 18 ደለ? 18 ኢለ። ካብ 30 ዘሎ ሽዑ ኤልያስ ይብል። ቅድሚኡ እንታይ እዮም ገይሮም ነይሮም? ነቶም ኣማልኽቲ ኣህዛብ ማለት እዩ፣ ንዓታቶም እንታይ ከም ዝገበሩ፣ ክብሪ ኣምላኽ፣ ክብሮም ክገልጹ ገለ ጸልዮም፣ ከምዚ ኮይኖም፣ ከምዚ ኮይኖም ገለ ሓሊፉ። ድሓር ኤልያስ ግን እንታይ ገይሩ? መሰውኢ እግዚኣብሔር ኣሐዲሱ፣ ናይ እግዚኣብሔር ሓዊ ወሪዱ ነቲ ኩነታት ብምሉኡ ከም ክበልዖ ከሎ ኢና ንርኢ። ስለዚ ዓቢ ናይ ኣምላኽ ሰብ እዩ። ሓዊ ዘውረደ ካብ ሰማይ ሓደ ክሳብ ሕጂ ዝጽዋዕ ማለት እዩ፣ ኤልያስ እዩ። ስለዚ እዚ ሰብ እዚ ሓደ እዋን ግን እንታይ ኮይኑ፣ ክንድዚ ዓይነት ጅግንነት ዝገበረ፣ ከምዚ ዓይነት እምነት ኣብ ኣምላኽ ዝነበሮ፣ ክንድዚ ዓይነት ኣገልግሎት ዘገልገለ፣ ዓበይቲ ነገር ዝገበረ፣ ሓደ መዓልቲ ግና ኣብ ምዕራፍ 19 ግን እንታይ ማለት እዩ? ኣክኣብ ዝበሃል ሕጂ እንታይ ገይሩ? ነቶም ናይ ሓሶት ነቢያት ንዓታቶም እንታይ ገይርዎም? ቆራሪጽዎም፣ በቃ ሓራሪድዎም። ደሓር ኣክኣብ ዝበሃል ንጉስ እዩ ነጊሱ ነይሩ። ኢዛቤል ትበሃል ሰበይቲ ግን ነይራቶ። ሕጂ ኣክኣብ እንታይ ገይሩ? ነቲ ኤልያስ ዝገበሮ ኩሉን ኣብ ቁጽሪ 19፣ ምዕራፍ 19 ቁጽሪ 1 ነቢያት ብሴፍ ከም ዝቐተሎምን ንኢዛቤል ነገራ ይብል። ሕጂ እንታይ ገይሩ? ከይዱ እቲ ንጉስ ናይ ገዛእ ርእሱ ውሳነ ከይውስን ከይሓስብሲ ከይዱ እንታይ ገይርዋ? ንሰበይቱ ነጊርዋ። ሕጂ እታ ሰበይቱ ኣዝያ ክፍእቲ እያ ነይራ ማለት እዩ። ጨካን እያ ነይራ። ብጣዕሚ ጨካን ከም ዝነበረት መጽሓፍ ቅዱስ ይዛረበልና እዩ ማለት እዩ። ሕጂ ሽዑ ኢዛቤል ኢሉ ልኡኽ ልኢኻ ንኤልያስ፣ ጽባሕ ከምዛ ግዜ እዚኣ ንነፍስኻ ከም ነፍሲ ሓደ ካባታቶም እንተ ዘይገይረካ፣ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹ ንበል። ንሱ ኸኣ እዚ ምስ ረኣየ ነፍሱ ምእንቲ ኼድሕን ተንሲኡ ኸደ፣ ናብ ቤርሸባዕ ናብ ይሁዳ መጸ፣ ንትግሊኡ ኸኣ ኣብኣ ሓደጎ ይብል። ሕጂ እንታይ እየ ክብል ደልየ? ንኤልያስ እንታይ መጺዎ ማለት እዩ? ብርቱዕ ማዕበል እዩ መጺዎ። ሕጂ ኣብ ናይ ማዕበል ባሕሪ ኣይኣተወን፣ ኣብ ገለ ኣይኣተወን። ናይ ህይወት ጉዳይ ግን፣ ናይ ሞትን ናይ ህይወትን ጉዳይ ግን ኣጋጢምዎ። በቃ ከምታ ንስኻ ሴፍ ቆራሪጽካ ዝቆራረጽካዮም፣ ንዓኻ ኸኣ ንስኻ ልክዕ ከምኣ ክገብሩኻ እዮም። ሕጂ እንታይ እዩ ኤልያስ እንታይ ዝርኢ ዘሎ? ከመይ ገይሩ ከም ዝቆራረጾም እንታይ ገይሩ ይርኢ፣ ይፈልጥ እዩ። ስለዚ እታ ጉዳይ እቲኣ ንዕኡ ከይትወርዶ ኸኣ እንታይ ገይሩ ማለት እዩ? ሃዲሙ። ማዕበል በርቲዕዎ ማለት እዩ። ኣዝዩ ብርቱዕ ማዕበል እዩ። በቃ በረኻን ገለ መለ፣ ህድማ ንህድማ ኮይኑ፣ ህድማ ንህድማ ኮይኑ። ድሓር እግዚኣብሔር ኣብ ማእኸል ኣትዩ እንታይ ከም ዝገበረ፣ ነቲ ማዕበል ከመይ ከም ዝገይሩ ከም ዘህዶ ኸኣ፣ ኣብቲ ምዕራፍ ዘሎ ርኢና፣ ኣበራቲዑ፣ ከመይ ገይሩ ነቲ ነገር ከም ዘህዶ ክንርኢ ኢና ማለት እዩ። ቁጽሪ 8፣ ንሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዒ እቲ ክሳብ ሆሬብ እቲ ኸረን ኣምላኽ 40 መዓልትን 40 ለይትን ከደ ማለት እዩ። በቃ ሕጂ ሲ 40 መዓልትን 40 ለይትን ሲ ነዊሕ መገዲ ይኸይዱ። ክንደይ ኪሎ ሜተራት ይኸይዱ ዘሎ ማለት እዩ። ሕጂ ካበይ ክሃድም እዩ? ክርሕቕ እዩ። ካብቲ ኩነታት ሲ ኣዝዩ ክርሕቕ እዩ ይኸይድ ዘሎ። ኣብኡ ኸዓ ነቲ በዓቲ ኣተወ፣ ኣብኡ እውን ሓደረ። እንሆ ድማ ቃል እግዚኣብሔር ናብኡ መጺኡ፣ ኤልያስ ኣብዚ እንታይ ትገብር ኣለኻ? በሎ። ንሱ ኸዓ ደቂ እስራኤል ኪዳንካ ሓዲጎም ንመስዋዕታትካ ድማ ኣፍሪሶም፣ ንነቢያትካ እውን ብሴፍ ቀቲሎምዎ እዮም እሞ፣ ስለዚ እግዚኣብሔር ኣምላኽ ሰራዊት ቅንኣት ቀኒአ ኣለኹ። ኣነ ኸኣ በይነይ ተሪፈ እየ ዘለኹ፣ ነፍሰይ ድማ ከይወስድዋ ይደልይዋ ኣለዉ በሎ። ስለዚ እታ ጉዳይ መህደሚኡ መኸዲኡ ነፍሱ እንታይ ከይትኸውን እያ? ከይትውሰድ እያ ነይራ ማለት እዩ። ንሱ ኸኣ ወጺእካ ኣብቲ ኸረን ኣብ ቅድሚ እግዚኣብሔር ደው በል በለ። እንሆ ድማ እግዚኣብሔር ሓለፈ፣ ቀቅድሚ እግዚኣብሔር ከኣ ብርቱዕ ንፋስ ኣኽራን ሰንጠቐ፣ ኣኻውሕ ድማ ሰባበረ። እግዚኣብሔር ከኣ ኣብቲ ንፋስ ኣይነበረን። ድሕሪ እቲ ንፋስ ከኣ ምንቅጥቃጥ ምድሪ ኾነ፣ እግዚኣብሔር ግና ኣብቲ ምንቅጥቃጥ ምድሪ ኣይነበረን። ድሕሪ እቲ ምንቅጥቃጥ ድማ ሓዊ ነበረ፣ እግዚኣብሔር ድማ ኣብቲ ሓዊ ኣይነበረን። ድሕሪ እቲ ሓዊ ኸኣ ህዱእ ቁሩብ ደሃይ ኮነ። ኮነ ድማ ኤልያስ እዚ ምስ ሰምዐ ብገጹ ብባርኖሱ ኸደነ፣ ወጺኡ ኸኣ ኣብቲ በዓቲ ደው በለ ኢሉ ማለት እዩ። ስለዚ ንኤልያስ ከዕርፎ ዝኸኣለ እንታይ እዩ ድሕር ዳልና? እቲ ህዱእ ንፋስ ምስ መጸ ማለት እዩ። ኣብ ሰላም፣ ኣብ ህዱእ ንፋስ እንታይ ኢኻ ትገብር? ሽዑ ዕዮ እዩ ዝመጽእ፣ ሽዑ ራእይ እዩ ዝመጽእ፣ ሽዑ ስራሕ እዩ ዝመጽእ። ኦኬ፣ እንታይ ኢና ንብል ዘለና? ድሕሪ ብርቱዕ ማዕበል እንታይ ኣሎ? ብርቱዕ ሰላም። ድሕሪ ሰላም እንታይ ኣሎ ማለት እዩ? ስራሕ ኣሎ፣ ዕዮ ኣሎ፣ ጉያ ኣሎ፣ ምኻድ ኣሎ፣ ምስራሕ ኣሎ፣ ብልጽግና ኣሎ። እዚ ኩሉ ኣብ ቅድሚ ድሕሪ ሰላም ዝመጽእ ነገራት እዩ ማለት እዩ። ስለዚ ኣስፊሕና እንዳረኣና ክንጽሊ ከለና ኩሉ ብዛዕባ ህይወትና ክንጽሊ ከለና፣ ብዛዕባ ናብራና ክንጽሊ ከለና፣ ብዛዕባ ሃገርና ክንጽሊ ከለና፣ ንሃገርና ኣይንረስዓያ። በቃ ከምዚ ንጽልዮ ዘለና ጸሎት ኩሉ ግዜ ማለት እዩ። ጽባሕ ንግሆ ሰላም፣ ናይታ ሰላም ተማቐልቲ ክንከውን ኢና። ያው ናይ መወዳእታ ደቂ መዛሙርቲ ጎይታ እዮም ማለት እዩ። ንፈልጦ ኢና፣ ንዕላል መታን ክጥዕመና፣ ጸሎት ከዓ ምእንቲ ክጥዕመና ሓደ ከም ኣርእስቲ ጌርና ንርኢ ማለት እዩ። ኣብ ማርቆስ ራብዓይ ምዕራፍ እዩ ዘሎ እቲ ሓሳብ። ሕጂ ንሳ ግን ኢልዎም ጎይታ። እታ ምዕራፍ ዶ ክህበኩም? ማርቆስ ራብዓይ ምዕራፍ 35 ክሳብ 34 ዘሎ ሓሳብ እዩ። እቲ ሓሳብ ጥራይ ክንወስዶ ኢና። ራብዓይ ምዕራፍ ኢለኩም። ሕጂ ኢሉ፣ በታ መዓልቲ እቲኣ ድማ ምድሪ ምስ መሰየ ናብ ማዕዶ ንሳገር በሎም። ሕጂ ክሳገሩ ከለዉ ዘጋጠሞ ነገር ከዓኒ ኣብኡ ከምዚ ይብል። ነቶም ህዝቢ ኣፋንዮም ድማ ንኡ ከምታ ዘለዋ ምሳቶም ብጃልባ ወሰድዎ። ካልኦት ጃላቦ ከኣ ምስኡ ነበራ። ህቦብላን ብርቱዕ ንፋስን ድማ ኮነ። እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተወ። ንሱ ኸኣ ብወገን ድሕሪት እታ ጃልባ ተተሪሱ ደቂሱ ነበረ። ተንሲኦም ድማ፣ "መምህር፣ ክንጠፍእ ዶ ግዲ የብልካን?" በልዎ። ተንሲኡ ንፋስ ገንሖ፣ ንባሕሪ ድማ፣ "ስቕ በሊ፣ ህድኢ" በላ። እቲ ንፋስ ዝግ በለ፣ ዓቢ ህድኣት እውን ኮነ። እስከ ዓቢ ህድኣት ንበል። እንደገና ዓቢ ህድኣት። ኣውጅ ኣብ ህይወትካ ኩሉ ግዜ ዓቢ ህድኣት። ከም ህድኣት ዝበለ ዝጥዕም ኮ የለን። ከም ዕረፍቲ ዝበለ ጥዑም የለን። ጎይታ ስለ ዘለና፣ ሰላሙ ስለ ዝመልኣልና ሲ፣ እንታይ ኣለና? እንታይ ኣለና? ምሉእ ሰላም ኣለና። በጥ ኢልና ንደቅስ። ዓለም ክትናወጽ ከላ፣ ገለ ክመጽእ ከሎ፣ እዝን እዝን ክኸውን ከሎ፣ ገልብጥ። እቶም ኣብ ጎይታ ዘለና ግን ዓሪፍና ንነብር። ፍሉይነቱ እንታይ እዩ ድሕር ደኣ ኢልና፣ እቲ ንማዕበላት ዘህድእ ጎይታ ኣብ ውሽጥና ስለ ዘሎ። ኣምላኽ እንታይ እዩ? ዕረፍትና እዩ። ኣቱም ኩልኹም ትጽዕሩ፣ ጾር ዝኸበደኩም፣ ኣነ ከዕርፈኩም። ተወዲኣ። ዕረፍቲ ኣብ መን እዩ ዘሎ? ኣብ ጎይታ እዩ ዘሎ። ስለዚ እዞም ሰባት እዚኣቶም ሓደ ጎይታ ተዛረቦም ቃል ኣሎ። ቃል ተስፋ ተዛሪቦም እዩ። ናብቲ ማዕዶ እንታይ ንግበር? ንሳገር እስከ ንበል። ኣብ ምስጋር እንታይ ከጋጥም ይኽእል እዩ? ማዕበል ከጋጥም ይኽእል እዩ። ኩሉ ግዜ ኣብ ምስጋር እንታይ ኣሎ? ማዕበል ኣሎ። በቃ ሪቫይቫል ክመጽእ ከሎ እንታይ ኣሎ ማለት እዩ? ማዕበል ኣሎ። ምንቕቓሕ ክመጽእ ከሎ ማዕበል ኣሎ። ድሕሪ ማዕበል ግን እንታይ ኣሎ? ህዱእ ንፋስ ኣሎ። ስለዚ ብንሓልፎ ዘበለ ኩሉ እግዚኣብሔር ንሰናይና እዩ ዝሓስበልና። ጽቡቕ እዩ። ንሳገር ተኢሉ ጎይታ ንሳገር እዩ። ንኺድ ተኢሉ ንኺድ እዩ። ንደይብ ድሕር ደኣ ኮይኑ ምድያብ እያ። ኣብ እግዚኣብሔር ክልተ ቃል የለን። ቃሉ እንታይ እያ? ሓንቲ እያ። ንሳገር ተኾይና ንሳገር እያ። ሰላም ይኹን ድሕር ደኣ ኮይኑ ሰላም እዩ ማለት እዩ። ኣነ ከዕርፈኩም ናባይ ንዑ ድሕር ደኣ ኮይኑ ዕረፍቲ ድሕር ደኣ ኮይና ዕረፍቲ እያ ማለት እዩ። ክብሪ ንኣምላኽ ይኹን። ስለዝሰማዕናዮ ቃል እግዚኣብሔር ይመስገን። ክብሪ ንስሙ ይኹን። ጸሊና።